ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ትምህርትና የሱስ ክርስቶስ ኣብ ብሉይ ኪዳን፣ የሱስ ክርስቶስ ኣብ ሓድሽ ኪዳን ብዝብል ኣርእስቲ፣ የሱስ ክርስቶስ ኣብ ብሉይ ኪዳን ሒዝናዮ ዘለና ተኸታታሊ ሎሚ መበል ራብዓይ ክሕልፍ እየ። ዝያዳ ኣትኩሮና ኣብ መዝሙረ ዳዊት ክኸውን እዩ። ምኽንያቱ ብሉይ ኪዳን ኣብ ሰለስተ እዩ ዝኽፈል። ሕጊ ሙሴን መዝሙራትን ነቢያትን፣ ወይ ድማ በቲ ክብደቱ ኣቀማምጣ እንተ ደኣ ብናይ ሉቃስ 24 ፍቕዲ 44 45 ርኢናዮ፣ ሕጊ ሙሴን ነቢያትን መዝሙራትን ኣብዚ ኣተኲርና ሎሚ ብዛዕባ የሱስ ክርስቶስ ኣብ ብሉይ ኪዳን የሱስ ነዚ መጽሓፍ እዚ ሒዙ ኣብ ምድሪ እስራኤል ከም ዝሰበኸ፣ ጳውሎስ፣ ጴጥሮስ፣ ካልኦት እውን ኩሎም በዚ መጽሓፍ እዚ ክርስቶስ ንሱ ወዲ ኣምላኽ ምዃኑ እናመስከሩ፣ ተወሊዱ፣ ሞይቱ፣ ኣይሚን ተሰቒሉ፣ ሞይቱ፣ ተቐቢሩ፣ ተንሲኡ፣ ናብ ሰማይ ዓሪጉ ክምለስ ከም ዝኾነ ኩሉ ኣብ ብሉይ ኪዳን ከም ዘሎ እናኣበሰሩ ምድሓን ዝነገሩ፣ ሎሚ ክርስቶስ ኣብ ብሉይ ኪዳን ክሪኦ ኢና። ብፍላይ ድማ ኣብ መዝሙራት። ኣብ ዝሓለፈ ጅምር ኣቢልና ትንክፍ ትንክፍ ዘበልናዮ ሎሚ ቁሩብ ዕሙቕ ኢልና ክንሪኦ ኢና። እግዚኣብሔር ክምህረና እሞ ንጸሊ። ሰምዕ እዝኒ ዘላቶ ይስማዕ። ኣእዛን ዘለዎ ኣይኮንኩን ዝብል ዘለኹ፣ ውሽጣዊ ኣስተውዓሊ እዝኒ ዘለዎ ይስማዕ። እዝኒ ዘላቶ ይስማዕ እዩ ዝብል ጎይታ፣ ኣእዛን ኣይኮነን ዝብል። እምበኣር ነስተውዕል። እግዚኣብሔር ክድግፈና እሞ ንጸሊ። ቅዱስ ኣቦ፣ ክብሪ ንህበካ፣ ነመስግነካ፣ ልዕል ከኣ ነብለካ። ብጀካኻ ኣምላኽ የለን፣ ብጀካኻ መድሓኒ የለን፣ ብጀካኻ ተበጃዊ የለን፣ ብጀካኻ መናገፊ የለን። ክብሪ ንህበካ ኣለና። ሰይጣን ጸላኢና ስዒርካዮ፣ ኣጋንንቲ ስዒርካዮም፣ ሞት ስዒርካዮ፣ ሲኦል ስዒርካዮ፣ ኩሉ መጋረጃ ቀንጢጥካዮ። ብደምካ ድማ ናብ እግዚኣብሔር ኣቦ ኣቕሪብካና፣ ናብ ቅድስተ ቅዱሳን፣ ናብቲ እግዚኣብሔር ዘለዎ ክንኣቱ ብትብዓት ኣኽኢልካና ኢኻ እሞ ክብሪ ንህበካ ኣለና። ዘይግብኣና ምሕረት ሂብካና ኢኻ እሞ ተመስገን። ብወንጌል ናባኻ ጸዊዕካና ኢኻ እሞ ነመስግነካ። ሕጂ ድማ ቅዱስ ቃልካ መሃረና። ካብ መዝሙር ዳዊት መንነትካ ክንረኽቦ ዘስተውዕል፣ እቲ ዘንብብዎ ከስተውዕልዎ ጎይታ ክትረድኦም እልምነካ ኣለኹ። ኣቦይ፣ ኣደይ፣ ሓፍተይ፣ ሓወይ ክድሕኑ፣ ብርሃን ክረኽቡ፣ ዕቤት ናትካ ክገልጹ፣ ኣብዛ መዋቲ ስጋ ሰፊሮም ከለዉ፣ ኩሉ ብርኪ ክሰግደለይ፣ ኩሉ ልሳን ድማ የሱስ ጎይታ ምዃኑ ምእንቲ ክእመን እዩ። እቲ ትሕቲ ኩሉ ብሞቱ ትሕት ዝበለ ልዕሊ ኩሉ ዝደየበ ንሱ እዩ። ፊልጲ ካልኣይ ምዕራፍ ካብ 5 ክሳዕ 11፣ ኩሉ ብርኪ ብሽም የሱስ ክንብርከኽ፣ ንኣምላኽ ክብሪ ድማ ክህብ ልሳኑ። ነዚ ኢኻ ንወድኻ ዝለኣኽካዮ እሞ፣ እቲ ናይ ዝለኣኽካዮ ጻማ ክትረክብ ሎሚ ብቓልካ ክትዛረበና ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብስም የሱስ ክርስቶስ ኣሜን። እግዚኣብሔር ይመስገን። የሱስ ክርስቶስ ኣብ ብሉይ ኪዳን ትምህርትና ኩሉ ግዜ መበገሲኡ ካብ ወንጌል ዮሃንስ 5ይ ምዕራፍ ካብ 38 ክሳዕ 47 ዘሎ፣ ሉቃስ ድማ ካብ ምዕራፍ 24 ካብ ፍቕዲ 25 ክሳዕ 27 ዘሎ ስግር ኢልና ድማ፣ ወይ ድማ ብምሉኡ ካብ 25 ጀሚርና ክሳዕ 45 ዘሎ ትኽ ኢልና እንድሕር ኣንቢብናዮ ክበርሃልና እዩ። እቲ ዘንብብ የስተውዕል እዩ ዝብል። ሎሚ በለው በለው ኢሉ ኢላ ካብ ትብል ቅንን ኢልካ ድንን ኢልካ ነተን ጽሑፋት ክትምርምረን በጃ ካብለካ ኣለኹ፣ በጃ ክብለካ ኣለኹ። ከም ሰብ ቤርያ፣ ከምቲ ኣብ ዝሓለፈ ግዜ ዝመሃርኩዎ፣ ሰብ ቤርያ ደግታት ደግ ኹን፣ ደገ ኹኒ። ሓቁ ድዩ ምባል ተላመድ። ንስቕ ኢልካ ብበለው በለው ወይ ትፃረፍ ወይ ድማ እዚ ክትብል ትውዕል። ኪድ ኣንብብ፣ ኣስተውዕል፣ ኣስተውዕል እዩ። እግዚኣብሔር ተመስገን ይኹን። እምበኣር ለይትን መዓልትን ዝምርምርዎን ግን ንክርስቶስ ኣብኡ ኣብቲ ፅሑፍ ክረኽብዎ ኣይከኣሉን። ኣነ ዝብለካ ዘለኹ ኣብቲ ፅሑፍ ኣሎ ክርስቶስ እየ ዝብለካ ዘለኹ፣ ካልእ ኣይበልኩን። እቲ ክርስቶስ ተዛረቦ ኩለን ፅሑፋት ብዛዕባይ እየን ዝምስክራ። ፅሑፋት ብዙሕ ቁፅሪ ፅሑፍ ኣይበለን፣ ፅሑፋት። ስለምንታይ? ብሉይ ኪዳን ኣብ ሰለስተ ስለ ዝኽፈል። ሕጊ ሙሴ፣ እቶም ሓሙሽተ መፅሓፍቲ ቀዳሞት፣ ነቢያት 16፣ መዝሙራት፣ መዝሙር ዳዊት ብምሉኡ ኣብ ሓሙሽተ ዝኽፈል ኢለ ተዛሪበ። ኩሉ ብዛዕባ የሱስ ይዛረብ። ትፈልጦ ዲኹም? እንተ ደኣ እዚ ምስጢር እዚ ዘይተገሊፅልኩም ኣብተን ፅሑፋት ዘየለ ክትዛረቡ ኢኹም። ዘየለ ክትዛረቡ ክትትርጉሙ ክትውዕሉ ኢኹም። ዋላ ስልጣን ይሃለኻ፣ ዋላ መጠምጠምያ ይሃለኻ ሲ ሓሶት ክትዛረብ ክትነብር ኢኻ። ፅሑፍ ኣብ መንቢብካ ዘይኮነ እናተርጎምካ ንርእስኻ ጠፊእካ ሰብ ከተጥፍእ ኢኻ። ኣብ ራእይ ዮሃንስ 12 ኣንቢቦም ሲ እቲ ብዛዕባ እስራኤል ኣብቲ ናይ ጸረ ክርስቶስ ዘመን 7 ዓመት ናይ ጸረ ክርስቶስ ዓመታት ኣብ ራእይ ዮሃንስ ተጻሒፉ ዘሎ ሽዑ ዝፍጸም ዳሕራይ ዝኸውን ዮሃንስ ኣብ ራእይ ዮሃንስ ዝረኣዮስ ንማርያም ዝተርጎምዎ እኮ ብዙሓት እዮም። ንስኻ እውን ክትከውን ትኽእል ኢኻ እኮ። ብዛዕባ ማርያም ኣይኮነን ዝዛረብ። ስማዕ። ስለዚ እተን ጽሑፋት ብትኽክል ብዛዕባ ክርስቶስ ካብ ኦሪት ዘፍጥረት ክሳዕ ራእይ ዮሃንስ ኩሉ ብዛዕባ ክርስቶስ ዝዛረብ እናሃለወ ብኻልእ ተጸሊኻ ተንብቦ ትስሕት፣ ተስሕት ከዓ። ዓብዪ ትእምርቲ ድማ ኣብ ሰማይ ተራእየ ኢሉ። ሰበይቲ ፀሓይ ተወንዚፋ፣ ወርሒ ከዓ ኣብ ትሕቲ ኣእጋራ፣ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተራእየት ኢሉ። ኣብ ራእይ ዝሪኦ ዘሎ መኣስ? ኣብ ምዕራፍ 11 ቁፅሪ 15 እንታይ ኢሉ? እቲ ሳብዓይ መልኣኽ እውን መለኸት ነፍሐ፣ ኣብ ሰማይ ከዓ መንግስቲ ዓለም ናይ ኣምላኽና ናይቲ ቅቡእን ኮይና እያ እሞ ንዘለኣለም ዓለም ክነግስ እዩ ዝብል ዓው ዝበለ ድምፅታት ኮነ። እቶም ኣብ ቅድሚ ኣምላኽን ኣብ ዝፋናቶምን ተቐሚጦም ዘለዉ 24 ሽማግለታት ከዓ፣ "ዎ ዘለኻን ዝነበርካን ኩሉ ትኽእል እግዚኣብሔር ኣምላኽ፣ ነቲ ዓብዪ ስልጣንካ ንስኻ ስለ ዝወሰድካዮን ስለ ዝነገስካን ነመስግነካ ኣለና" እናበሉ ብግንባሮም ተደፊኦም ንኣምላኽ ሰገዱ። ኣሕዛብ ተቖጢዖም፣ ቁጥዓኻ እውን መጺኡ፣ እቲ ንምዉታት እትፈርደሉ፣ ንባሮትካ ነቶም ነቢያትን ቅዱሳንን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ፣ ነቶም መጥፋእቲ ምድሪ እውን እተጥፍኣሉ ዘመን መጺኡ በሉ። ካብ ሰማይ ዘላ መቕደስ ኣምላኽ ከዓ ተኸፍተት። ኣብታ መቕደስ እውን ታቦት ኪዳን ተራእየ። በርቅታትን ድምፅታትን ነጎዳታትን ምንቅጥቃጥ ምድርን ዓብዪ በረድን ድማ ኾነ ምስ በለ እዩ። ኣብ ራእይ ዮሃንስ 12 ዓብዪ ትእምርቲ ድማ ኣብ ሰማይ ተራእየ። ሰበይቲ ፀሓይ ተወንዚፋ፣ ወርሒ ኣብ ትሕቲ ኣእጋራ። ብዛዕባ እስራኤል እቲ ጸረ ክርስቶስ ኣብቲ ቤት መቕደስ ክሰርሕዎ ሕጂ ተዳልዮም ዘለዉ ንክርስቶስ ነጺጎም እዮም እሞ ኣበይ? ኣብቲ ሓምሻይ ምዕራፍ ወንጌል ዮሃንስ ከነንብብ ከለና ኩለን ጽሑፋት ብዛዕባ እየን ዝምስክራ፣ ንስኻትኩም ግና ናባይ ክትመጹ ኣይትደልዩን ኢኹም ምስ በሎም እንታይ ድልዎም? ኣነ ብስም ኣቦይ መጺአ ኣይተቐበልኩምንን፣ ሓደ ብስም ርእሱ እንተመጸ ግና ክትቅበልዎ ኢኹም ኢሉ። መን ድዩ እሱ? ጸረ ክርስቶስ። እዚ ሽዑ ክፍጸም፣ ሽዑ ክፍጸም እዩ። ኣብ ማቴዎስ ምዕራፍ 24:15፣ ማቴዎስ 24:15 እቲ ዘንብብ የስተውዕል። እቲ ርኹስ ኣነ ኣምላኽ እየ ኢሉ ኣብ ቤት መቕደስ ምስ ረኣኹሞ እቲ ዘንብብ የስተውዕል። ሽዑ ምጽኣት ኮይኑ እዩ። ህደሙ ኢልዎም። ሽዑ ኣብ ናሕሲ ዘሎ ክዳን ክማላእ ኢሉ ንታሕቲ ኣይውረድ ብዘለዎ ምህዳምኩም ብሰንበት ከይከውን ድማ ተጠንቀቑ። መንገዲ ሰንበት ማለት ንኣይሁዳዊ ሰንበት ኣይገይሽን እዩ። ሽዑ ክሃድም ኣይክእልን እዩ። ሰንበት እንተ ደኣ ክብርቲ ኮይና 1 ኪሎ ሜተር ኣርሒቑ ክኸይድ ኣይክእልን እዩ። ክሃድም እንተ ደኣ ኮይኑ ግን ብክረምቲ ወይስ ብሰንበት ከይከውን ፍርሁ ኢልዎም። ሽዑ ህደሙ ናበይ? ናብቲ ክራም። ብዛዕባኡ ይዛረብ ዘሎ እታ ሰበይቲ ሲ እስራኤል እያ ምስ የሩሳሌም። ስማዕ፣ ንስኻ ግን ማርያም ጌርካ ካቶሊክ ኦርቶዶክስ ስሒትካ ኣለኻ። ምኽንያቱ ኩለን ጽሑፋት ብዛዕባ እየን ዝዛረባ። ኣብ ወንጌል ዮሃንስ ህይወት ምእንቲ ክትረኸቡ ናባይ ክትመፁ ይትደልዩን ኢኹም፣ ኩለን ጽሑፋት ግና ብዛዕባ እየን ዝዛረባ ምስ በለ፣ ኣነ ወዳሴ ሰብ ኣይቅበልን እየ፣ ፍቕሪ ኣምላኽ ከም ዘይብልኩም ግና ርእየኩም ኣለኹ። ኣነ ብስም ኣቦ ይመጻእኩ እሞ ኣይተቐበልኩምን። ካልእ ብስም ርእሱ ኣነ ኣምላኽ እየ፣ ኣነ ክርስቶስ እየ ምስ በለ ኢልዎም ነቶም ኣይሁድ፣ ንዑ ክትቅበልዎ ኢኹም። ክቕበልዎ እዮም። 7 ዓመት ምስኦም ኪዳን ክኣቱ እዩ። ስምዑ፣ ኣበይ ኣሎ? ዳንኤል ምዕራፍ 9 ካብ 24 ክሳብ 27 ኣንብብዎ። ሽዑ ኣብቲ ፍርቂ ሰው፣ ፍርቂ ተን 7 መዓልቲ ኢልወን ዘሎ ወይ ሰሙን ኢልወን ዘሎ ኣብ ዳንኤል 7 ዓመት እየን እሞ ኣብ 3 ዓመትን ፈረቓን ክኽሕዶም እዩ። ሽዑ ክሃድሙ እዮም። ነተን ተረፋ 3 ዓመትን ፈረቓን ብሰሙን 3 ሰሙንን ፈረቓን ብዘመን 2 ዘመንን ፈረቓን ብመዓልቲ 1260 መዓልቲ ናብቲ ፔትራ ዝበሃል ኣኻውሕ ኣብ ጆርዳኖስ፣ ኣብ ዮርዳኖስ ዝርከብ ሃዲሞም ናብኡ ክዕቆብ እዮም። 3 ዓመትን ፈረቓን ድማ እግዚኣብሔር ብዘዳለወሎም መግቢ ክምገቡ እዮም። ኣበይ ኣሎ እዚ? ኣብ ማቴዎስ 25 እቲ ንጉስ ምስ መፀ። ኣብዚ ኸ ራእይ ዮሃንስ ነጊሱ ኣብ 11። ሽዑ ኣብዚ ብዛዕባ የሩሳሌም ኣብ መንጎ ኣቢሉ እቲ ህይወት ጸሓፋይ መንፈስ ቅዱስ ከምኡ ጸሓፍ ስለ ዝበሎ፣ ድሓር ምስ ልደት ተተሓሓዘ እዩ። ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተራእየት። 12 ነገደ እስራኤል እቶም ከዋኽብቲ። ስማዕ፣ ዘፍጥረት ምዕራፍ 37 ዮሴፍ ዝረኣዮ 12 ከዋኽብቲ ወርሕን ፀሓይን ክሰግዳለን ርኤ። ዋ፣ 12 ኣሕዋት ኣለዎ ዮሴፍ ወዲ ያዕቆብ። ሞቶም ኣሕዋትካ ክሰግዱልካ፣ ፀሓይን ወርሕን ከዓ፣ ፀሓይ ኣነ እንተ ደኣ ኮይነስ ሰበይተይ ከዓ ወርሕስ ወላ ንሕና ክንሰግደልካ ኢልዎ። መን? ያዕቆብ። ኮይኑ ዶ? እወ። ናብ ግብፂ ምስ ወረዱ ዮሴፍ ምስ ነገሰ ሓደ መዓልቲ ምስ ዓደሞም ምስ ፀውዖም ኣሕዋቱ ሰጊዶም ኣቦኡን ኣዲኡን መፂኦም ከዓ፣ ስማዕ፣ ስምዕ ዘይኮነ 12 ከዋብቶ ጌርካስ ነገደ እስራኤል እዮም። 12 ከዋብቲ ድማ ኣብ ርእሳ ዘለዋ ተራእየት። ጥንስቲ ኸዓ እያ። ሽዑ ምስ ልደት ተተሓዞ። ኖ፣ ጎይታ ተወሊዱስ ምጽኣት ናይ ቀዳማይ ምጽኣቱ ብልደት ኣብዚ ምድሪ መጺኡ ሰቢኹ ምእንታና ተሰቒሉ ሞይቱ ተሲኡ ዓሪጉስ ብድሕሪኡ ዝኸውን እዩ ራእይ ዮሃንስ። ንስኻ ግና ሕጂ ከም ዝኾነ ወይ ናይ ቅድሚ ሕጂ ከም ዝኾነ ጌርካ ትዛረብ፣ ዝሰሓትካ ተስሕት ሰብ። ራእዮ ኣሎ ራእይ ዮሃንስ። ሰኣን ምንባብካ መቒልካ ሰኣን ምኽኣልካ ሰብ ከተደናግር ትውዕል ዘለኻ። ራእይ ዮሃንስ ከም ብበልካ ዶ ትሰምዕ እንተኾንካ፣ ትሰምዕ እንተ ደኣ ኾንኪ፣ ራእይ ዮሃንስ እንታይ ይብል? ምዕራፍ 3 እንታይ ኢልዎ? እባ ምዕራፍ 1 ቁፅሪ 19 እንታይ ኢልዎ? እምበኣርሲ ኢልዎ፣ ነቲ ዝረኢኻዮን ኢልዎ። መልኣኽ እዩ፣ መልኣኽ ሰዲድሉ ንዮሃንስ ኣብ ደሴት ጳጥሞስ ብእምነቱ ተኣሲሩ ከሎ፣ እምበኣርሲ ነቲ ዝረኢኻዮን ነቲ ዘሎን ነቲ ድሕሪ ሕጂ ዝኸውንን ጸሓፍ። ሰለስተ፣ ነቲ ዝረኢኻዮን ሽዑ ሽዑ ዝሪኦ ዘሎ፣ ነዚ ዘሎን ህልው ኩነታት ሽዑ ዘሎን፣ ነቲ ድሕሪ ሕጂ ዝኸውንን ስለዚ ራእይ ዮሃንስ ኣብ ሰለስተ እዩ ዝኽፈል። ዝረኣዮ ምዕራፍ 1 ብምሉእ፣ ሕጂ ዘሎ ምዕራፍ 2ን 3ን ብዛዕባ እተን ሸውዓተ ማሕበራት ጽሒፉለን ዘሎ ኣብቲ እዋንቲ ዘለዎ ሃለዋት ዝነግር፣ ተነሳሕ እናበለ ንኹለን ተን ሸውዓተ ማሕበራት ኤፌሶን፣ ስሚርና፣ ጴርጋሞስ፣ ቲያትራ፣ ሳርዴስ፣ ፊላደልፊያ፣ ሎዶቅያ ጽሒፉለን ዘሎ። ክደግሞ እየ፣ ክደግሞ እየ። ኤፌሶን፣ ስሚርና፣ ጴርጋሞስ፣ ቲያትራ፣ ሳርዴስ፣ ፊላደልፊያ፣ ሎዶቅያ ሽዑ ዝነበራ ማሕበራት ጽሒፉለን። ምሳሌአን ድማ ኣብ ዘመናት ተዘርጊሑ እታ ቤተ ክርስቲያን እትኾኖ ዝገልጽ ዘሎ። ዝረኣኻዮ ምዕራፍ 1 ዘሎ ምዕራፍ 2ን 3ን፣ ካብኡ ንኔው ምዕራፍ 4 ሽዑ ረኣዮ። ምኽንያቱ እታ ቤተ ክርስቲያን ብምንታይ ትውድእ? እታ ናይ ሎዶቅያ ቤተ ክርስቲያን ሕጂ ዘላቶ ሃለዋት ዝገልጽ፣ ኣይ ምውቕቲ ኣይ ዝሕልቲ ሕውስዋስ ምስ ነገረ እንታይ ኢሉ? ተነሳሕ፣ ቅንኣ እሞ ተነሳሕ፣ ተመለስ ናባይ። ብሓዊ ጸረየ ወርቂ ክትዕድግ፣ ንዒንትኻ ኩሕሊ፣ ክዳንካ ድማ ጥራይካ ከይትወፅእ ቀልጢፈ መጽእ ኣለኹ ምስ በለ እንታይ ኢሉ? እምበኣር ሓደ እኳ ድምፀይ ሰሚዑ ማዕፀ እንተኸፈተለይ፣ ስማዕ፣ ቃሉ ይዛረበካ ኣሎ፣ ይዛረበክ ኣሎ። ናብኡ ክኣቱ ምስኡ ክድረር ንሱ እውን ምሳይ ኢሉ፣ ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋኑ ተቐመጥኩ፣ ነቲ ዝስዕር ድማ ኣብ ዝፋነይ ምሳይ ክቕመጥ ክህቦ እየ። መወዳእታ ኣብ ዝፋኑ ንምቕማጥ እኳ እዩ ናይ መወዳእታ። ክርስትያን ብኩሉ ተዓዊቱ ምስ ሓለፈ ኣብ ክብሪ ክቕመጥ፣ ነቲ ክርስቶስ ተቐሚጥዎ ዘሎ ኣብ ላዕሊ ዘሎ ድለይ ኢሉ ቆሎሴ ምዕራፍ 3 ካብ 1 ስጋዕ 3 ኣብ ምድሪ ዘሎ ኣይኮነን ኢሉ ክርስቶስ ተቐሚጥዎ ዘሎ እዩ። ክብረትና ናብ ክብሪ ከደይበና ይመፂሱ። ድሓር እንታይ ኢሉ? እዝኒ ዘላቶ እቲ መንፈስ ማሕበራት ዝብለን ዘሎ ይስማዕ። ናይተን ዘለዋ ምስ ወደአ ምዕራፍ 4 እስከ ስማዕ። ብድሕሪኡ ካብ ምዕራፍ 4 ንኔው ዘሎ ብድሕሪ እጂ ንዝኸውን ኢልዎ። ድሕሪተን ሸውዓተ ኣብያተ ክርስቲያን ቁፅሪ 1 ራብዓይ ምዕራፍ። ድሕሪ እዚ ድማ እንሆ ኣብ ሰማይ ክፉት ደገ ርኢኹ። እቲ ምሳይ ክዛረብ ከሎ ዝሰማዕክዎ ከም መለኸት ዝኾነ ቀዳማይ ድምፂ ከዓ ድሕሪ ሕጂ ዝኸውን ነገር ከርእየካስ ነጀው ደይብ። ድሕሪ ሕጂ መንዲ ናይ መጨረሻ ሃዋርያት ካብቶም ሃዋርያት 12 ምስ የሱስ ዝነበሩ ዮሃንስ እኳ እዩ። መዓስ ሞይቱ? ብ95 ዓመተ ምህረት። ድሕሪ ሕጂ ዝኸውን ሽዑ ኩሎም ሃዋርያት የለውን። ናይ መጨረሻ ሃዋርያ ዝነበረ ንሱ እዩ። እሞ ድሕሪ ሕጂ ዝኸውን ኢልዎ። ድሕሪ ተን ናይ ቤተ ክርስቲያን ሃለዋት ስማዕ ዘይኮነ መቒልካ ስለ ዘይትኽእልሲ መን እዩ መምህር ገይሩካ? መን እዩ ገልጋሊ ገይሩካ? ክትጥየቐሉ ኢኻ እኮ ኢለካ ኣንተ ኣብ ዝሓለፈ ትምህርቲ ክትጥየቐሉ ኢኻ፣ ክትሕተተሉ ኢኻ። ብዘይገድስ ድሓር እንታይ ደኣ እሞ ትጭርሕ ነይራ ክትወልድ ትፅዕር ነበረት። ምኽንያቱ ጸረ ክርስቶስ ምስ መጾም ከእውዮም፣ ክነብዕዮም፣ ክምህለልዮም ሓቀኛ መሲልና ምስኡ ኪዳን ኣቲና ለካ ተሓሳዊ እዩ። በጃኻ ርድኣና ኢሎም ክምህለሉ ክነብዕዮም። ንሓደ ወዳ ከም ዝሞታ ሰበይቲ ክምህለል እዮም። መንፈስ ጸጋን ምህለላን ክኽዕወሎም እዩ። ኣበይ? ትንቢት ዘካርያስ ምዕራፍ 12። ከም ሓደ ንሓደ ወዳ ዝመታ ሰበይቲ ብምሉእ ንስሓ ክንስሕብ ከእውዮም። በዚ ንሕና ሕጂ ተመሓርናሉ ምሕረት ሽዑ ክምሕሮም እዩ። ኣበይ? ሮሜ ምዕራፍ 11 ጠቒስዎ ኣሎ። ክምህለልዮም። እዚ ትጭርሕ ነበረሲ ጻዕሪ፣ ምኽንያቱ ጸሎት ብጻዕሪ ይምሰል ስለ ዝኾነ። ሕዝቅያስ ንኢሳይያስ ነቢ እንታይ ኢልዎ? ቆልዑ ክውለዱ ቀሪቦም እዮም፣ ንምውላድ ግን ሓይሊ ተሳኢኑ ኣሎ። ጸሎት እባ ኣዕርግ፣ ወስኽ፣ ደምረሉ ነቲ ጸሎት፣ ትግዓር ወስኸሉ ኢልዎ። ሰሚዕኩም ዶ? ጸሎት ምስ ጻዕሪ ጥንሲ። ኣብ መጽሓፍ ገላትያ ኸ ጳውሎስ ኣብ ራብዓይ ምዕራፍ፣ ክርስቶስ ኣባኻትኩም ክሰኣል ከም ጥንስቲ እጽዕረልኩም ኣለኹ፣ ዒሕ ይብለልኩም ኣለኹ እዩ። ብኡ እዩ ተርጒምካ እኳ ዘይትኽእሎ። ጥውይዋይ እናገበርካ ሰብ ከተጥዊ ትውዕል ዘለኻ። ተጠንቀቕ። ናይ እግዚኣብሔር መጽሓፍ ከም ድላይካ ክትርጉሞ ኣይተፈቐደልካ። ትጭርሕ ክትወልድ ከኣ ትጽዕር ነበረት። ካልእ ትምህርቲ ከኣ ኣብ ሰማይ ተራእየ፣ እንሆ ሸውዓተ ርእስን 10 ቀርንን፣ እሱ ጸረ ክርስቶስ ግዲ ከጥፍኣ እታ ሰበይቲ። እሞ እቲ ገበል ክውሕጣ ደልዩ ዶ እናሃደመት ምስ ከደት፣ ቁጽሪ 13 ናብ ምድሪ ምስ ደርበዮ፣ እቶም መላእኽቲ፣ ሚካኤል ምስ መላእኽቲ ኮይኑ ነቲ ገበል ክዋግኦ ኣብ ኣየራት፣ ሓለቓ ስልጣን ኣየር ሕጂ ካብኡ ዘውረደ የለን። ሽዑ ግን ከውርድዎም እዮም። ወሪዱ ደኣ ሸይጣን ናብ ምድሪ። ስማዕ፣ ሽም የሱስ ኣስተውዕል። ቁጽሪ 7 እንታይ ኢሉ? ኣብ ሰማይ ድማ ውግእ ኮነ፣ ሚካኤልን መላእኽቱን ምስ ገበል ተዋግኡ፣ ምስ ጸረ ክርስቶስ ስጋ ለቢሱ ሽዑ ዝግለጽ ኣብቲ ቤተ መቕደስ ኣነ ኣምላኽ እየ ዝብል ከታልል ኣብ ምድሪ ተደርብዩ ግዲ። ኣብ 13 ሽዑ እቲ ቁጽሪ 13፣ ራእይ ዮሃንስ 12:13፣ ቁጽሪ 13 ማለት እየ። እቲ ገበል ከኣ ናብ ምድሪ ከም እተደርበየ ምስ ረኣየ፣ ነታ ተባዕታይ ህፃን ዝወለደት ሰበይቲ ሰጎጋ። እንታይ ማለት እዩ? ክርስቶስ ከም ሓደ ተባዕታይ ኮይኑ ሰማይ ክትወልዶ፣ ሰማይ ዶ ትወልድ እያ ትብለኒ ትኸውን? እወ ትወልድ። ምኽንያቱም ኢሳይያስ 63 ዓቕሎም ምስ ጸበቦም፣ ኣብ 64 ሰማያት ጨንዲሕካ እንተትወርድ ይውለድ ይመጽእ ክርስቶስ። ትንቢት ኢሳይያስ 64 ይብለካ ኣሎ። ተባዕታይ ህፃን ዝወለደት ሰበይቲ ሰጎጋ፣ ሰጒጓ ናብቲ ፔትራ ዝበሃል ኣብ ጆርዳኖስ ዝርከብ ኣኽራናት ብበዓትታት ዝመልአ። ኣብ ማቴዎስ 25 ጠምየ ዘየብላዕኩምኒ፣ ጸሚአ ዘየስተኹምኒ ዝብሎ፣ ነቶም ንዓኣቶም ኣብኡ ዝዕቆቡ ዘብልዕዎም፣ ዝሓሊሎም፣ ብሕቡእ ዝግደስሎም ሽዑ ክህልዉ ስለ ዝኾኑ። ንጉስ ጓሳ ነባጊዕ ካብ ኣጣል ከም ዝፈልየን ኢሉካ ዘሎ ብዛዕባ እቶም ንደቂ እስራኤል ኣበይ ርኢናካ ክብልዎ እንድዮም? ካብዞም ንኣሽቱ ኣሕዋተይ ኢሉ። ምኽንያቱ ኣይሁዳውያን እዮም ንሳቶም። ኢየሱስ ኣሕዋቱ ይብሎም። ማቴዎስ 25 ይብለካ ኣሎ። ነታ ሰበይቲ ኸዓ ካብ ገጽ እቲ ተመን ርሒቓስ ዘመንን ዘመናትን ፈረቓ ዘመንን፣ ዘመን 1 ዓመት፣ ዘመናት 2 ዓመት፣ ፈረቓ ዘመን 2 ዓመትን ፈረቓን፣ ዘመን ሓደ፣ ዘመናት ክልተ፣ ኩሉ ኩሉ ክንደይ? ሰለስተ፣ ፈረቓ 3 ዓመትን ፈረቓ። እቲ ተመን ርሒቓስ ዘመንን ዘመናትን ፈረቓ ዘመንን ክትምገብ ናብ በረኻ ናብቲ ስፍራኣ ምእንቲ ክትነፍር እግዚኣብሔር ክጥንቀቐሎም እዩ። ሃዲሞም ክኸዱ እዮም። ምኽንያቱ ቀልጥፍ እንዲ ኢልዎ ኣብ ማቴዎስ 24 ክዳን ክትማልእ ኣብ መሮር ተሊኻ ባቢልካ ኺድ። ምህዳምኩም ብኽረምቲ ወይ ብሰንበት ከይከውን ተጠንቀቑ። ንጥኑሳትን ንዘጥብዋን ከዓ ወይለን ኢልወን ዘሎ፣ እታ ጥንስቲ ክትጎይ ስለ ዘይትኽእል፣ እታ ተጥቡ ቆልዓ ሒዛ ክትሽገር ስለ ትኽእል። ካልእ ተርጒምካዮ እንተለኻ ስሒትካ፣ ስሒትካ እብለካ ኣለኹ። ካብ ገጽ እቲ ተመን ርሒቓስ ዘመንን ዘመናትን ፈረቓ ዘመንን ክትምገብ ናብ በረኻ ናብቲ ስፍራኣ ምእንቲ ክትነፍር ክልተ ክንፊ ናይቲ ዓብዪ ንስሪ ተዋህባ። እቲ ተመን ድማ ውሕጅ ምእንቲ ክወስዳስ ነታ ሰበይቲ ደድሕሪኣ ከም ውሕጅ ዝኾነ ማይ ካብ ኣፉ ኣውፅአ። ንኹሎም ከተሓባብሮም እዩ፣ ከጥፍእዎም፣ ግን እግዚኣብሔር ክዕቅቦም እዩ። እግዚኣብሔር ይመስገን። እዚ ክንደይ እዩ? እዚ ዘመንን ዘመናትን ፈረቓ ዘመንን 1260 መዓልቲ ኢልዎ ኣሎ። ኣበይ? ኣብኡ፣ ኣብኡ፣ ኣብኡ ብለካ ኣለኹ። ኣበይ? ቁጽሪ 6፣ እታ ሰበይቲ ድማ 1260 መዓልቲ ክምግብዋ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት። ስማዕ እምበኣር፣ ኩለን ጽሑፋት ብዛዕባ ክርስቶስ እየ። እዚ ህፃን ክርስቶስ እዩ። እታ ሰበይቲ እስራኤል እያ። እስራኤል ዶ ብሰበይቲ ትምሰል? እወ፣ ቤተ ክርስቲያን ብሰበይቲ እንድያ ትምሰል። ኤፌሶን ምዕራፍ 5 ካብ 22 ክሳዕ 33። ኤርምያስ ምዕራፍ 2 ንእስራኤል ከዓ ብዛዕባ ሰበይቲ። ኤርምያስ 31 ኣነ ሰብኣይኪ ዶ ኣይኮንኩን ኢሉ። እግዚኣብሔር ተመስገን ይኹን። ክርስቶስ እምበር ከጠቓልሎ ብዛዕባ መዝሙር ዳዊት ከይተዛረብኩ ግዜ ኣኺሉ ዝኾነ ኮይኑ ክምልኦ እየ። እምበር ክትምርምር ከለኻሲ መንፈስ ቅዱስ ተዘይሓጊዙካስ ጠዋይ ክትዛረብክን ክትትርጉምን ክትውዕል ኢኻ። መን ኢኸ መምህር ገይሩካ? መን ኢኸ ናይ ቃሉ ሓላፍነት ሂቡካ? ተጠየቕ። ደቂ እስራኤል ስሒቶም ኣብ ሮሜ ምዕራፍ 2 ከንብብ እየ፣ ኣብ ቀዳማይ ቆሮንጦስ ከዓ ምዕራፍ 1 ከንብብ እየ። ኣብ ቀዳማይ ቆሮንጦስ ምዕራፍ 1 እንታይ ድኢሉ? ስማዕ፣ ቁፅሪ 18፣ ጥበብ ጠቢባን ከጥፍእ እየ፣ ናይ ኣእምሮ ብስጋ ዝመፅእ ጥበብ፣ ምስትውዓልቶም ኣስተውዓልቲ እውን ከፍርስ እየ፣ ብስጋ ዝመፅእ ካብ ኣምላኽ ዘይኮነ ኣእምሮ፣ ኣምላኽ ዝቐደሶ ኣእምሮ ዘይኮነ ዝብል ጽሑፍ እዩ እሞ፣ ቃል መስቀል ነቶም ጠፍኡ ዕሽነት እዩ፣ ንዓና ንንድሕን ግና ሓይሊ ኣምላኽ ንምድሓን እዩ ምስ በለ፣ ጥበበኛ በየሎ ዝኾንካ ኹን፣ ምሁር ጽሑፋት ሲ ኣበየሎ፣ ጽሑፋት ዝምርምር ኣይሁዳዊ ኣበየለኻ? ኣበየሎ? መርማሪ እዚ ዓለም እዚኣ ኸበየሎ? ኣብ ዓለም ዘሎ ሳይንቲስት? ኣምላኽ ንጥበብ እዚ ዓለም እዚኣ ዕሽነት ዶ ኣይገበሮን? ገይርዎ። ናብ ሮሜ እስከ ንመለስ። ሮሜ ምዕራፍ 2 እዚኣ ከንብበልኩም። ብሽም ምምርማር ከይመስለካ። ለይትን መዓልትን እናመርመርዎን ሲኢኖሞ ንክርስቶስ። ጥቕሚ ዘዕውረካ፣ ብጥቕሚ ኣቲኻዮ እንተኾንካ፣ እቲ ገንዘብ ከዕውረካ እዩ፣ እቲ ስልጣን ከዕውረካ እዩ። ነቲ ጽሑፍ ከይተለሊ፣ እቲ ጥቕሚ፣ እቲ ረብሓ ናይ ስጋ ንሱ ከዕውረካ እዩ። ክጠፍእ ኢኻ ድማ። ምዕራፍ 2 ከንብቦ። ምዕራፍ 2:17፣ ግናኸ ንስኻ ኣይሁዳዊ እንተተባሃልካ፣ ብሕጊ እንተተኣመንካ፣ ብኣምላኽ እውን እንተተሓበንካ፣ ፍቓዱ እንተፈለጥካ፣ ካብ ሕጊ ተማሂርካ እውን ትቕኑዕ መርሚርካ እንተፈለኻ፣ መራሕ ዕዉራት ኣብ ጸልማት ንዘለዉ ብርሃን ምዃንካ እውን ብርእስኻ እንተሓሰብካ፣ ኣነ ቀሺ እየ፣ ኣነ መምህር እየ ኢልካ ርእስኻ እንተሰመኻያ፣ ሰባት ከዓ እንተጠቅዑልካ፣ ሽም እንተሃቡኻ፣ ብዘይገድስ፣ ንስኻ ንዓያሱ መለበሚ፣ ንቆልዑ መምህር፣ ኣብ ሕጊ እውን ምስሊ ፍልጠትን ሓቅን ዘሎካ ኢኻ። ኣይሁዳዊ መጽሓፍ እናመርመረ፣ እቲ ኣብ ወንጌል ዮሃንስ ምዕራፍ 5 ዝረኣናዮ፣ ትምርምርዎን ኣለኹም ዝበሎም። እምበኣርሲ ኣታ ንኻልእ እትምህር፣ ንርእስኻስ ኣይትምህራን ዲኻ? ኣታ ኣይትስረቑ ኢልካ እትሰብኽከ፣ ባዕልኻ ዶ ትሰርቕ? ንስኻ ኣይትዘምው ትብልከ፣ ባዕልኻ ዶ ትዝሙ? ጣዖትከ እትፍንፍን፣ ባዕልኻ ዶ ቤተ መቕደስ ትሰርቕ? ከምቲ ብሰርኹም ስም ኣምላኽ ኣብ ማእከል ኣህዛብ ይጽረፍ እዩ ዝብል ተጻሒፉ ዘሎ፣ ኣታ ብሕጊ ትምካሕ፣ ሕጊ ብምፍራስካ ዶ ንኣምላኽ ተሕስሮ የለኻን? ንመለስ። ኩለን ጽሑፋት ብዛዕባ የሱስ እየን ዝዛረባ። ምሁር ጽሑፋት፣ መርማሪ ጽሑፋት ኣበይ ኣለኻ? ንዓ መንፈስ ቅዱስ ክምህረካ ናብ ክርስቶስ ንዓ። ንሱ መጋረጃኻ ምስ ቀንጠጠ ክትልወጥ ኢኻ። ዝወድሓንካ ክንቅጽሎ ኢና። እግዚኣብሔር ይባርኩም። ኣሜን።